እንታይ ኢና ንሰምዕ ዘለና ኣሕዋት? ስታሊን ክቐትሉኒ ደልዮም ነይሮም እናበለና እዩ። እኔን ኤክስፖዝ አድርጎ በቃ እዛው ሎክ አርጉት፣ ቆልፉት፣ እንዳትለቁት፣ ግደሉት ብሎ ማለት ነው። ካሊእ ድማ ፕሬዚደንት ኢሳያስ ብዛዕባ ኦሮሙማ ገሊጽለይ ኣሎ ስምዕዎ እናበለና እዩ። ምንድን ነው ያለኝ? ይሄ ኦሮሙማ the most abused word ነው በብልጽግና መንደር። አቢዩዝ ያደረገው ተርሚኖሎጂ ነው። ሓደ ሓደ ሰባት ድማ ሕዚ እውን ጽምዶ ኣይንሕወሶን ፈጺምና እናበሉ እዮም። ጽምዶ ዝበሃል ኣይኣትዋን እየ፣ ስጋ ዘርኢ ኣይኣትዋ። ኣታ ቆልዓ ኸኣ ተጸመድ፣ ሱቕ ኢልካ ተጸመድ፣ ዝራብዕ ኢኻ እስኻ ገና ኣይለበምካን። ሃይለ ደደቢት እውን ዝበሎ ነገር ኣሎ። ስለ ህወሓትን ሻዕብያን ረኽቢ ክግደስ እንተሃልዩ እንተተራኺቦም ሃይለ እዩ። ኣሕዋት፣ ሓደ ሓውና ድማ ኣፍቃሪተይ ኩላሊተይ ክብላ እየ ዝደሊ እናበለና። ኮላሊተይ። እዚ ጥራይ ኣይኮነን ኣሕዋት፣ ባእሲ ሞኒካን ኣፈወርቂ ግርማይን ድማ። ሓንካስ ጠዋይ ተኳሉ ጋሩ ጥውይዋይ። ጋዕጋዕ በዓለገ ዝኾና ሰበይቲ። ገለ ክንብል ኢና። ሰላም ተይረሳዕኹም። ሰላም ሰላም ክቡራት ተኸታተልተይ፣ ሓደ ክልተ እናበልና እዚ ምድላውና ጀሚርናዮ ኣለና። እዚ ምድላው ተተመቸኩም ድማ ላይክ እናገበርኩም ጀምርዎ። ከምኡ ድማ ሓድሽ ቤተሰብ እንተሃልዩኹም ሳብስክራይብ እናገበርኩም ኣባላት ኩኑ ክብለኩም ይደሊ። ሕዚ ናብ መጀመርያ ምድላወይ ክሕልፈኩም እየ። ሰናይ ምክትታል። ዘመድ ወለላ ሰባ ሸቒላ ተበሉ እንታይ ንዓኺ። ክቡራት ተኸታተልቲ፣ ናብ ናይ መጀመርያ ምድላወይ ክወስደኩም። ለኣፍቃሪትካ ኸ፣ ማለት ካብ ስማ ወፃኢ ንምፅዋዕ ልትጥቀመሎም ስማት? ዋይ፣ ለኣመ ብዙሕ ኮተት እዩ። እሺ፣ ለምሳሌ? ወለላይ። እሺ። ኣሕዋት፣ እናሰማዕኹም ንኣፍቃሪትኩም እንታይ ክትብልዋ ከም ትኽእሉ እናሰማዕኹም። ኣረይ፣ እሺ። ኮላሊተይ። ኮላሊተይ። ኮላሊተይ ሰላማ። ኮላሊተይ፣ ልዕሊ ዳርጋ፣ ኣረ ልዕሊ፣ ልዕሊ፣ ልዕሊ ሰላማ። ኣሕዋት፣ ትሰምዑ ኣለኹም ዲኹም? ኩላሊተይ ትብላ ንፍቃሪትካ። እንታይ እዩ እቶም ሰባት እንታይ ከመይ ዝበለ ነገር እዮም ዘስምዑና ዘለዉ? ጽንሕ እናበሉ ኸኣ ልበይ፣ ዓይነይ፣ ኣፈይ፣ መልሓሰይ ክብሉ እዮም። ወይ ጉድ፣ ወይ ጉድ፣ እቲ ፍቕሪ ጽቡቕ እንድዩ፣ እቲ ምጽውዋዕ እውን ጽቡቕ እንድዩ። ተኾነ ግን እዚ ኩላሊተይ ኢልካ ክትጽውዖስ ይምቹ ዶ ኣሕዋት? ይምቹ ዶ? እንታይ እዩ? ንስኻትኩም ከ እንታይ ክትበሃሉ ትደልዩ? ወይ ከኣ እንታይ ክትብልዋ ትደልዩ? እስኪ ኣብ ኮሜንት ኣቐምጡለይ ኣሕዋት ፕሊዝ። እስኪ ኣብዚ እኒኦ ኣሕዋት እውን ንስምዓዮም። ኢልካ ንዓኻ መን ኢላ ትጽውዓካ ደስ ይብለካ? ንዓይ? ሃኒ። ኣፍቃሪኺ መን ኢሉ ተጽውዓኪ ደስ ይብለኪ? ውዴ። ኣፍቃሪትካ? ዋ፣ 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 ውዴ እኳ ኣምሓርኛ እያ። ብትግርኛ እዩ ከምኡ ዝብላ ኣሎ፣ ግን ንሳ ኸኣ ብኣምሓርኛ እያ ክትጽዋዕ ትደሊ ኣሕዋት፣ እናሰማዕኹ። ንዓኻ እንታይ መን ኢላ ተጽውዐካ? ወይ በዓልቲ ቤትካ ወይ መን ኢላ ተጽውዐካ ደስ ይብለካ? ባህታ ይፈጥረልካ? ኣነ ብሽመይ ክጽውዐኒ ደስ ይብለኒ። ኣፍቃሪኺ መጸውዒ ልትጥቀምሎም፣ ካብቲ ስሙ ወጻኢ ለኣፍቃሪኺ መጸውዒ ልትጥቀምሉ ካሊእ? መዓረይ፣ እሺ። ህያበይ፣ እሺ። ወለላይ። ኣፍቃሪኺ ንዓኺ መን ኢሉ ተጽውዐኪ ደስ ይብለኪ? ስለ ዘይበጻሕክዎ መን ኢሉ ኣብቲ ዝበጻሕካዮ ደረጃ እዩ መን ኢሉ ክጽውዓካ ዝርዳእካ እምበር ሕጂ ኣነ ኣይርዳእን። ኣሃ፣ ኣይርዳእን። እወ ኣሕዋት፣ ትሰምዕዎም ኣለኹም፣ እዞም ናይ ባዕሎም ርእይቶ ዝሃቡ ሰባት ፍርቆም መዓረይ፣ ወለላይ፣ ኩላሊተይ ገለ መለ ይብሉ ኣለዉ እሞ፣ እስኪ ንስኻትኩም ከ ንሰበይትኩም ወይ ከኣ ንኣፍቃሪትኩም እንታይ ኢልኩም ክትጽውዕዋ ደስ ይብለኩም? ንሳ እውን እንታይ ኢላ ክትጽውዐኩም ደስ ይብለኩም? ኣብ ኮሜንት ሴክሽን ኣቐምጡለይ ፋሚሊ። እስኪ ንቐጽል። ሕዚ ኸኣ፣ ዲቁ ሓውና ንፓስተር ሞጌ ዝኾነ መልሲ መሊሱሉ ኣሎ እሞ፣ እስኪ ንስምዓያ። ፓስተር ተይልኩም፣ እታ ጥቕሲ መንገድን ህይወትን ሓቅን ንሳ እያ ኢልኩም ኣሎ፣ ብኣ ደሪቕኩም ትኸዱ። ምድሓን ብዘይካ የሱስ የለን። ዘየለ እንታይ ኮይኑ ደኣ ክትገብር ከኒና ገዚእኻ? በል የሱስ የድሕንካ ኢልኩም ኣብ ሓደ ጽርግያ ሰው ተተብሎ መኪና ተትኸዲ የሱስ ኢሉ ይድሕን። ስለዚ እቲ ኣነ እንታይ ክብለኩም ደልየ፣ ምድሓንን ዘይምድሓንን ከማን ትርጉም እዩ ዘረደኩም። ኣሕዋት፣ ትሰምዑ ኣለኹም ዲኹም? ዲቁ ንፓስተር ሞጌ መሊሱሉ ዘሎ መልሲ። እቲ ክኒናስ ንምንታይ ደኣ ኣድልዩኩም? ብዘይካ ኢየሱስ ካሊእ ዘድሕን እንተዘይሃልዩሲ፣ እቲ ክኒና ገለ ትገዝኦስ ንምንታይ ኣድልዩኩም? ኣብ ጽርግያ እሞ ውደቑ፣ ካብኡ ካብ መኪና ባዕሉ ኢየሱስ ከድሕነኩም እዩ፣ ንምንታይ ደኣ ከምኡ ትብሉ እዩ ዝብለና ዘሎ። መቸም ዲቁ ትፈልጥዎ ኢኹም፣ መንደፍ መንደፍ ዝኾነ መልስታት፣ መምሀሪ ዝኾኑን መስሓቕ ዝኾኑ ነገራት ከመይ ከም ዘቕብለና ማለት እዩ። ዲቁ ያው ከም ዝሰማዕኩሞ መሰረት እዩ። እስኪ ደሓን ሕዚ ኸኣ ብዛዕባ ጽምዶ ቅሬታ ዘለዎም ሰባት ኣለዉ። ሕዚ እውን፣ ብዛዕባ ናብ ጽምዶ ዝበሃል ጠቕሊልና ኣይንቐርብን ዝበሉ ኤርትራውያን ኣለዉ። እስከ ንስማዓዮም። ጽምዶ ዝበሃል ኣይኣትዋን እየ፣ ስጋ ዘርኢ ኣይኣትዋን። ክጽልየልካ ጥራይ እየ ግን ኣብቲ ጽምዶ ክሰልጠካ ወዲ ጓሓፍ። ዋ። ዋላ ፕረዚደንት ኢሳያስ ዋላ ጽምዶ ኢሉ እንተዝዛረብ ውልቃዊ ርእይቶይ ኣነ ኣይቅበሎን እየ። ኣታ ቆልዓ ኸኣ ተጸመድ፣ ሱቕ ኢልካ ተጸመድ፣ ዝራብዕ ኢኻ እስኻ ገና ኣይለበምካን። ኣቱም ቆልዑ ተጸመዶታ፣ ኣቱም ሰባት። እዛ ጽምዶ ብዙሕ ዘይተቐበላ ሰብ ድዩ እኒኦ? እቶም ኣሕዋት ሓደ ሓደ እንታይ እዮም የፈንግጡና ኣለዉ። ጽምዶ ሰላም ዘይደሊ ሰብ ኣሎ ድዩ? ኣቱም ሰብ ከመይ እዩ እዚ ነገር? እዚ ነገር ሲ ከመይ እዩ? መቸም፣ ዘላቒ ሰላም ውሑስ ሰላም ከም ዝኾነ እንዲና ንኣምን። ጽምዶ፣ ከምኡ እንተኾይኑ ሲ ዘይፈትዋ ሰባት ኣለዉ ማለት ድዩ? ከመይ እያ ትፍጠር ዘላ እዛ ነገር እዚኣ? እስኪ ደሓን ንቐጽል። ኣሕዋት፣ እስኪ ሕዚ ኸኣ ፍቕርን ባእስን ወይ ከኣ ኲናትን ሰላምን ሞኒካን ኣፈወርቂ ግርማይን ኣሎ። እስኪ ብዛዕባ እዚኦም ንርአ እሞ ገለ ክንብሎም ኢና። ዋይ፣ ብኣማን ኣስታርር እንዲ ሓዲረኪ ብሕልሚ። ብሓቂ በል። ዋዋ፣ ከምዚ ኢሉ ኣስታርር ሓዲረ፣ ኣስታርር። ኳዕ ፈጠረልካ ወፅዕ፣ ኳዕ ተራኸብና ብሕልሚ። ኣሕዋት፣ እዚ ኩሉ እናተባሃሉ ጸኒሖም፣ እቲ ብሕልሚ ረኺበኪ ዶ ብሕልሚ ገለ፣ ገለታት፣ ገለታት እናበሉ ጸኒሖም። መቸም ትፈልጥዎም ኢኹም፣ መዓዝ ተባኢሶም፣ መዓዝ ከም ዝዕረቑ። ናይ ሕዚ ግን ዝፈለየሉ ባእሲ፣ በቃ፣ ካሊእ ዓይነት ብዙሕ ምሽጥራት ምውጽጻእ ኮይኑ ስርሖሞ። እስኪ ረኣይዎ፣ ካብዚ ኩሉ ፍቕሪ ናብዚ ኩሉ ባእሲ ክትመጽእ ከለኻ ኣይሃበና እዩ እሞ፣ እስኪ ስማዕ። ሓንካስ ጠዋይ ተኳሉ ጋሩ ጥውይዋይ። ኣይተብጽሕ ሕጂ። ብስብስ ጨናዊ። ጠንቀስ ኢልካ ተዛረብ፣ ኩሉ ከውፅእ ሪከርድ። ቅድሚ ሕጂ ሰታት ይረካ፣ ሕጂ ምስታር ዝበሃል ነገር የለን። ኣብ ገዛ ከምዚ እንትድቅሳ ገዛ ኣለኪ ድዩ? ኣብ እንዳ መን ኢኽን ዘለኽን ጽቡቅ ጌርና ኢና ንፈልጥ ንሕና። እታ ዘይትውዳእ ቤት ፍርዲ ክትመጽእ እያ። ጋዕጋዕ በዓለገ ዝኾና ሰበይቲ፣ ርግምቲ ዝኾና ሰበይቲ። ከመይ፣ እንታይ ጌርክን እዚ ሕብረተሰብ እዚ? ንኣምንታይ ውዒልናክን? ዘይደገፍናክን? እንደሊኣ ኢና ኣብ ዓራት ተስቕልክን ስቕ ንብለክን፣ ኣብ ገለ ተብልን ስቕ ንብለክን። ዋ፣ ርግምቲ፣ ፍትሊ ፍትሊ ትጻወት ኣብ ዓራት። ኣረጊት ሰበይቲ ጓል 58 ዓመት፣ ርግምቲ። ማ፣ ፍትሊ ኣብ ዓራት ፍትሊ ትጻወታ ዘላ ሰበይቲ፣ ርግምቲ እየ ብነብሰን። ተረጊመን እየን። እዛ ኣደ እዚኣ እንተ ተጸርፈት ትርእያ ኣለኺ፣ እዚኣ መሰታኺ እያ፣ መሰታኺ እያ። ግን ደቃ ስጋብ ለይቲ ሎሚ ኣብ ኢዳ ሓቒፋ ትኸይድ። መኻረት ናይ ኣደ ዘስተብህሉ፣ ጓልኪ ሰጒግክያ ከም ዝነበርኪ፣ ጓልኪ ከም ትሰጉያ፣ ጓልኪ ኣብ እንዳ ዓርካ ከም ትቕኒ፣ ጓልኪ ኣዕጺኺ ከም ትግበሪ፣ ኩሉ እኮ ኣብ ኢደይ ዘሎ ጭብጥታት ሞኒካ መብራህቱ። ግን እታ ጓልኪ ሕማቕ ትምህርቲ፣ ጓልና እያ እሞ ብጽቡቕ ኣዕብያታ ነብሳ ኣሕሲማ፣ ነብሳ ኣኽፊኣ ኢልና ኢና ነቀባጥረልኪ እምበር፣ ሙሉእ ታሪኽ ህይወትኪ እውን ክነግር ይኽእል እየ ኣነ። ንዓይ ግን ክንድዚኣ ታሪኽ ትፈልጥለይ ነገር የብልክን። ኣብ ምንታይ እዩ ዝበጽሕ ኣሎ ዳ እዚ ነገር? እንታይ ዓይነት ፍቕርን እንታይ ዓይነት ባእስን ነበሮም እዞም ሰባት እዚኦም? ክባእሱ፣ ክፋቐሩ፣ ኩሉ ሰብ ይፈልጦም እዩ። ሕዚ ኸኣ ክባእሱ ኸኣ ኩሉ ሰብ ፈሊጥዎም። ነናይ ባዕሎም ምሽጥር ኣለና ዝብልዎ ነገራት እናምጽኦም በቃ ዝርግፍ ዘብልዎ እሞ ከምዚ ክንከውን የብልናን ቤተሰብ። ሓደ መዓልቲ ተፋቒርና ዝነበርና ሰባት ብዝኾነ ይኹን ምኽንያት ክንባእስ እንድሕር ኮይና እቲ ትፈልጦ ነገር፣ እቲ ሕማቕ ድዩ ጽቡቕ ድዩ ምሳኻ ዝነበረ፣ ንሱ፣ ከም ብሓድሽ ኤክስፖዝ ወይ ከዓ ክገላለጽ የብሉን፣ ክትቀላላዕ የብልካን። እንተኾነ ብፍቕሪ ክትቕጽል ኣለካ። እንተዘይኮይኑ ከዓ ዝኾነ ነገር ኣጋጢምካ እንተዘይተሳኒኻ ከዓ፣ ኣኣፍካ ሒዝካ ሱቕ ምባል ጽቡቕ እዩ ክብለኩም ይደሊ። እስኪ ደሓን ሕዚ ከዓ፣ ስታሊን ዝበሎ ሓደ ነገር ኣሎ። ዝኾኑ ሰባት ከቕትሉኒ ይደልዩ ነይሮም፣ ኤክስፖዝ ክገብሩኒ፣ ክዓግቱኒ፣ ከእስሩኒ ይደልዩ ነይሮም እሞ ኣይተሳኸዐሎምን ገለ ዝበሎ ነገር ኣሎ እሞ እስኪ ንስማዕ። ይሄ ያማቸዋል፣ በዚህ ያማቸዋል። ይሄ ፎቶ ማለት ነው ከፕሬዚደንት ኢሳያስ ጋር ኢንፎርማል ጥያቄ ነው። ምንድን ነው፣ ምን ማለት ነው የኦሮሙማ ብለህ የተናገርከው ምንድን ነው ብዬ ጠይቄዋለሁ። ፕሬዚደንት ኢሳያስ የሰጠኝ መልስ እነግራችኋለሁ። ስለ ኦሮሙማ ሰሞኑ ያለው መነጋገሪያ ሆኖ ያለው ጉዳይ አንድ ጉዳይ ስለሆነ ከአንደበቱ የነገረኝ ነው። እኔም የራሴ አረዳድ አለኝ፣ ግን ከአንደበቱ የነገረኝ ጉዳይ አለ። ኢንቴንሽኑ የትኛው ኦሮሙማ ምንድን ነው ያለው? ቃል በቃል አሁን ኢሳያስ ፕሬዚደንቱ ጋር ቁጭ ብዬ ይሄን ቋንቋ ነገርኩት። ለምሳሌ ኮት ያደረኩት፣ ይሄ ኮት ያደረኩት ሚዲያ ላይ ምናምን ፕሬዚደንት ኢሳያስ ቁጭ ብሎ የሚያየው ፕሮግራም ነው ይሄ። እና ኦነግን መግለጫ ወጣ። ይሄ ኦሮሙማ ብለህ የተጠቀምከው ቋንቋ፣ እንትን ሆነ፣ ጤናማ አይደለም እና ለፍትህ ታጋዮች ጭምር የሚያስቀይም ነው። ለምንድን ነው ይሄን ቋንቋ የተጠቀምከው? የነገርኩት ለምሳሌ ጃዋርም የሆነ ሚዲያ ላይ ወጥቶ የሆነ ኮት ተደርጎ ያየሁት እንደዚህ ለምሳሌ የነገርኩት ነው፣ የጠየቅኩት ጥያቄ ነው። እሱ ምንድን ነው ያለኝ? ይሄ ኦሮሙማ the most abused word ነው በብልጽግና መንደር። ብልጽግና ይሄ አገዛዝ አቢዩዝ ያደረገው ተርሚኖሎጂ ነው። ክቡር፣ ክቡር ነው፣ ቋንቋው ክቡር ነው። ልክ ኤርትራዊነት፣ ትግራዋይነት ምናምን እንደማለት ነው። ኦሮሙማ ግን አቢዩዝ አድርጎታል። ሂድና ኢንቨስቲጌቲቭ ጆርናሊዝም፣ ቃል በቃል ነው ይሄ ቋንቋ የምጠቀመው። ኢንቨስቲጌቲቭ ጆርናሊዝም ስሩና ጫፍ ኦሮሚያ አካባቢ ሄዳችሁ ገጠር አካባቢ ያለችው ኦሮሞ ጠይቋት። ኦሮሙማ ላንቺ ምንድን ነው ብለህ ጠይቃት። አዲስ አበባ ብልጭልጭ እያደረገ እኔ የአንተ መንግስት ነኝ፣ እዚህ የመንግስት ነኝ እያለ እስፋፋለሁ፣ ቀይ ባህር እገባለሁ፣ ኩሽ ነው፣ የአፋር ኩሽ ነው፣ ኦሮሞ ኩሽ ነው፣ ከዚህ በኋላ የኩሽ ኢምፓየር እዚህ አካባቢ እፈጥርልሃለሁ፣ አሰብ ያለበት፣ ባህር ያለበት አሰብ እፈጥርልሃለሁ ብሎ ያለ አቅሙ የሚንጠራራው አገዛዝ እዛች ጥግ ላይ ያለችው ድሃ እናት ኦሮሙማ ምንድን ነው ብለህ ጠይቃታል። እኔ አላየሁትም ነበር። ባጽዕ ምናምን ውለን ነው የመጣነው እና እንዲህ ትግል ነው፣ ቀውጢ ትግል ነው የገጠሙት። እኔን ኤክስፖዝ የማድረግ ማለት ነው። እኔን ኤክስፖዝ አድርጎ በቃ እዛው ሎክ አርጉት፣ ቆልፉት፣ እንዳትለቁት፣ ግደሉት ብሎ ማለት ነው። ይሄ ትግል ነው እነሱ። ይሄ ጅልጥ ያልኳችሁ አዲስ አበባ መቀለ የሚንቀሳቀስ ነው። ራሱ ሄዶ አዲስ አበባ ከአብይ ጋር ዘና ብሎ የሚመጣ ሰው ነው። እና እሱ ግን እንደዚህ አድርጎ ይጽፋል። በጣም ነው የሚዝናኑባቸው። አዘንኩት። እኔ አዘንኩኝ። ዝም ብዬ ገርሞ ኣሕዋት፣ እንታይ ድዩ ዝብለና ዘሎ ስታሊን መሲልኩም? ኣነ ኣብ ኣስመራ ባጽዕ ውዒለ ምስ መጻኹ ናብ ኣስመራ ሲ፣ ንሳቶም ብሚድያ ኮይኖም ናተይ ብዙሕ ነገራት ከውጽኡ ይሞክሩ ነይሮም። ኤክስፖዝ ክገብሩኒ፣ ከቃልዑኒ ይሞክሩ ነይሮም። ኣብኡ ዕጸውዎ፣ ቅተልዎ ወይ ከዓ እሰርዎ፣ ክእሰር ገለስ ብጣዕሚ ብዙሕ እናጸዓሩ ነይሮም እዩ ዝብለና ዘሎ። እቲ ናይ ኦሮሙማ ዝብል ቃል ፕሬዚደንት ኢሳያስ ኣብ መግለጺኡ ዝተጠቐሞ ቃል ከዓ ንምንታይ ኢኻ ዝተጠቒምካ ኢለዮ። ምኽንያቱ ሰንሲቲቭ ዝኾነ ወርድ እዩ ገለ ኢለ ይብለና ኣሎ። ናቱ ዝሃቦ መልሲ ግን ኦሮሙማ ዝብል ቃል ኣብ ብልጽግና ኣቢዩዝድ ዝኾነ ወርድ እዩ ዘይጥቀምሉ። በቃ ዝኾነ ዝተነፈገ፣ በቃ ዝኾነ መሸቀጢ ዝኾነ ቃል ንምባል ተደልዩ ይመስለኒ። ኣብቶም ካሊእ ዘለዎ ኦሮሞ፣ ኦሮሞ ልክዕ ከም ማንም ብሄር፣ ከም ትግራይ፣ ከም ኤርትራ መንነት፣ ከምኡ ክቡር መንነት እዩ። እንተኾነ ግን እቲ ብልጽግና ዝጥቀምሉ ኦሮሙማ ግን ዝተበላሸወ እዩ ኢልኒ እዩ ዝብለና ዘሎ። ነዚ ንምርግጋጽ ግን ናብ ካሊእ ኸድካ፣ ናብቶም ኦሮሞ ኣርሲ ካሊእ ቦታታት ዘለዉ ኸድካ ጠይቆም እሞ ክምልሱልካ እዮም ኢልኒ እዩ ዝብለና ዘሎ። እስኪ ደሓን ሕዚ ከዓ ሃይለ ደደቢት የማርር ኣሎ። እንታይ ገጢምዎ እስኪ ንእሽተይ ንስማዓሉ። ስለ ህወሓትን ሻዕብያን ረኽቢ ክግደስ እንተሃልዩ እንተተራኺቦም ሃይለ እዩ። ስለዚ ትግራይን ህዝቢ ኤርትራን ረኽቢ ዘላቒ ብዝኾነ መንገዲ ማንም ብዘይዕንቅፎ ሓድነቶም ኣጠናኺሮም ክዘልቁ እንተኾይኖም ዘግድሶን ዝሰርሕን ሃይለ እዩ። ጽባሕ ንግሆ እውን ብተግባር ከምታ ዝበልኩኻ ብተግባር ንዓ ተባሂሉ ዝኣቱ ውጻእ ተባሂሉ ዝወጽእ እንተይኮነ ብቐይሕ ምንጻፍ ዝቕበልዎ ሃይለ እዩ። ብቐይሕ ምንጻፍ ዝቕበልዎ ክደግሞ ሃይለ እዩ። ፈተኻ ጸላእኻ ከም ዝበለ ህዝቢ ትግራይ ዘዋርድ ዝነበረማ ሞራል ሃልይዎ ንትግራይ ወይ ንሃይለ ሞራል ሃልይዎ ክነቕፎም ይትረፍ እሞ ሽሞም ከልዕሎም እውን ኣይኽእል። ይገርመካ እዩ ሃይለ፣ ሃይለ ዘይኢድካ እንዲኻ ተዋሂብካ ሃይለ ሓውና፣ ሃይለ ሓውና። ደሓን እስኪ ኣብዚ ነገር እዚ ብዙሕ ከይንብል እሞ መቸም ርኢኹም ቀኒኹም ኢኹም ኣብቲ ሶሻል ሚድያ ነንባዕሎም እዮም እናተባልዑ ቀኒዮም። መቸም ኢሊታት ትግራይ ኩላትና ንፈልጦም ኢና። ኣብ መጨረሻ ዝሕለፍ ምስ ሓለፉ ኣብ መጨረሻ ነናዓርሶም ዝባልዑ ኢሊታት መራሕቲ ትግራይ እዮም ዘለውና እሞ ሕዚ እውን ናቱ መቐፀልታ እዩ ኣሕዋት። እስኪ ደሓን ሕዚ ከዓ ኣብርሃም ከሰተ መሓሪ መቸም ኣብ ቲክቶክ ኩላትና ንፈልጦ ኢና። ብዛዕባ ህግደፍ ሓንቲ ቃል እውን ተዛሪቡ ዘይፈልጥ ዝነበረ ሰብ ምስ ህግደፍ ፍቕሪ ሓሚሙ ዝነበረ ሕዚ ከዓ ዝብሎ ዘሎ ነገራት እሞ ንስማዓዮ ገለ ክንብሎ ኢና። ዝኾነ ኤርትራዊ ኣብ ህግደፍ ዘሎ ካብኡ ትወፅ ይሕሸካ ከይጠፍእ፣ ከይጠፍእ። ሕጂ ኢሳያስ ክልክመካ እዩ። ኢሳያስ ምስ ኣሕዋቱ ምስ ቤተሰቡ እንዳ ኣቡኡ በቃ ስምረት ይፈጥር ኣሎ። ይሰምሩ ኣለዉ። ተጋሩ ትሪእዎም ኣለኹም። ናይ ኤርትራ ተጋሩ ምስቶም ናይ ትግራይ ተጋሩ ብሓንሳብ። ኣሕዋት እንታይ እዩ ዝብል ዘሎ? ናይ ኤርትራ ተጋሩ ምስ ናይ ትግራይ ተጋሩ። ኣሃ፣ ትግራይ ኢና ማለት ድዩ? ተጋሩ ኢና ማለት ድዩ? ኤርትራና ትግራይስ በቲ ናቶ ኣበሃህላ ሓደ እዩ ማለት ድዩ? ሓዙለይ ደሓን ጸገም የለ። ሕውነት ይፈጥሩ ኣለዉ፣ ይራኸቡ ኣለዉ። በቃ ኢሳያስ ሪኢኹሞ ኢኹም፣ ንስታሊን ባዕሉ ርሂብዎ። ሓዉ ስለ ዝኾነ፣ ሓዉ እዩ፣ ልክዕ ሓዉ፣ ቀረባ ወዲ ዓዱ እዩ። እሱ እዩ ወዲ ዓዱ፣ ኣነ ኣይኮንኩን ወዲ ዓዱ። ኣነ ንኢሳያስ ሓዉ ኣይኮንኩን። ኣነ ንኢሳያስ ካልእ እየ፣ ቀረባ ኣይኮንኩን፣ ርሑቅ እየ። ንራኸብን ኢና ኢሳያስን ኣነን፣ ግን ስታሊን ንዑ ልክዕ ሓዉ እዩ። ሓዋኻ እኮ ገዛ ትእትዎ። ስለዚ እቲኦም ኣብቲ ህግደፍ ጸኒሕኩም ዘለኹም መሳኪን መንእሰያት ኣምላኽ ይሓግዘኩም። ብዙሕ ውግእ ክመጽእ እዩ ብልዕሊ ኤርትራ ሕጂ። ህግደፍ ጸገም ከተኣትውኩም ኣብ ወስዒት የሽክዓኩም እዩ ዘሎ። ጽምዶ እናበለ ኣብ ውግእ የእትወኩም ዘሎ። ኣሕዋት፣ እሞ እዚ ቆልዓ ደኣ ካብ መዓዝ ናብዚ ነቢይ እንዲ ኮይኑ ዘሎ ደኣ? ትንቢት ገለ ምዝራብ ጀሚሩ ማለት ድዩ? ኣብ ልዕሊ ትግራይ፣ ኣብ ልዕሊ ኤርትራ ኲናት ክኽፈት እዩ ወይ ከዓ ገለ መለ፣ ብቻ እቲ ናቱ ቃላት ሕማቕ ስለ ዝኾነስ ኣነ ክደግሞስ ደስ ኣይብለንን እሞ፣ እቲ ዝብሎ ዘሎ ቃላት ግን መቸም ዘይሰመረሉ ተነባይ ክኸውን ኣለዎ። ምኽንያቱ ኲናት ስለ ዘየድሊ፣ ንኹሉ ህዝብታት ኲናት ስለ ዘየድሊ ሲ ዘይሰምረሉ ዓይነት ነቢይ ተዝኸውን ደስ ይብለኒ ንዓይ ማለት እዩ። እቲ ናይ ኤርትራ ትግራዋይን እቲ ናይ ትግራይ ትግራዋይን ዝበሎ ነገር ግን ኮት ገይርኩም ሓዙለይ። ሕዚ ደሓን ንቐጽል እስኪ። ብዛዕባ ሚሊ ሓውና ብዝሓለፈ ብዙሕ ነገር እናተነገረ ነይሩ። ቪድዮ ዝሰርሖ ዝነበረ፣ ኣብ ላይቭ ዝነበሮ ብጣዕሚ ሕማቕ ኩነታት ነይሩ። ብጣዕሚ ኣብ ጸገም ነይሩ፣ ኣብ ሽግር ነይሩ፣ ኣብ ጭንቀት ነይሩ እሞ ሕዚ ናብ ሰብነቱ ናብ ውንኡ ተመሊሱ ጽቡቕ ዝኾነ መልእኽቲ ኣመሓላሊፉ ኣሎ። ተረጋጊዐ ድማ ይብለና ኣሎ። እሞ ንእሽተይ መልእኽቲ ኣሎ፣ እስከ ንስማዓዮ። ዝኾነ ይኹን ማለት እዩ፣ ሞቲቬሽን ይኹን ገለ መለ ካብ ፖለቲካ ወፃኢ ማለት እዩ። ፖለቲካ ትበሃል ኣብዚኣ ገዛ እዚኣ ሰብ ከይዛረበኒ። ሓፃር ዘረባ እዚኣ፣ ፖለቲካ ትበሃል ኣነ ኣብዚ ገዛ እዚ ኣይደልን እየ። ንባዕለይ ህይወተይ ኣጣጢሐ ኣይከኣልኩን። ኣነ ኣብዚ ከምቲ ብርሃን ኣፈወርቂ ዝበሎ ምስጢር ፍቕሪ፣ ኣነ ከዓ ምስጢር ፍቕርን ሓልዮትን ናይ ህዝቢ፣ ናይ ሰብ፣ ዋትኤቨር ኣበይ ዜጋ ብዘየገድስ ክፈልጥ ደልየ ስለ ዘለኹ፣ በቃ ቅድሚ ሕጂ ተጋግኾ ገለ ዝነበርኩ ብዘየገድስ፣ ሕጂ ግን ኣነ መን እየ? በቃ ድሕሪ ባይታ ይቀበር። ሕጂ ግን ኣነ ከም ብሓድሽ ተሲኤ እንደ ኣምላኽ ይመስገን። ከይተረዳእና ጠፊእና ነርና። ንሓንቲ እግዚኣብሔር ኣምላኽ ተኽኢልና ሓሳብ ንካፈል፣ ብቁም ነገር መፂና፣ ምሻሎ እቶም ንሕና ዋላ ትምህርቲ ዘይብልና፣ እቶም ዓበይቲ ትምህርቲ ዘለኩም ሰባት መፂኹም ኣብዚ ክትምህሩና፣ ምሻሎ ብትሕትና ዕድመኩም ኣለኹ፣ ብልበይ እውን ዕድመኩም ኣለኹ ማለት እዩ። ኣሕዋት፣ ሚሊ ሓውና ዝበሎ ሰሚዕኩሞ ኢኹም። መቸም ንሕና ፍጹም ለውጢ ይግበረሉ፣ ፈጣሪ ድማ ጎኑ ይኹን፣ ምስኡ ይሓግዞ ኢና ክንብሎ ንደሊ። ካብቲ ናይ ቅድሚ ሕዚ ዝነበሮ ናይ ጭንቀት ስታተስ ወፂኡ ሕዚ ናብ ጽቡቕ ዝበሃል ተስፋ ዝህብ ዓይነት ነገራት እዩ ዝረኣየሉ ዘሎ እሞ ኩላትና ኣጆኻ ንበሎ። እንተኾነ ግን ኣብ ገዛይ መፂኹም ኣብ ናተይ ላይቭ ብዛዕባ ፖለቲካ ከይተዋግዑ፣ ሞቲቬሽን ገለ ምኽሪ ተዘይኮይኑ ብዛዕባ ፖለቲካ ከተዋግዑ ኣይፈቕደልኩምን፣ ናይ ባዕለይ ኑሮ እውን ኣይከኣልኩን እዩ ዝብለና ዘሎ እሞ ሓቂ እዩ፣ ሓቂ ዘረባ እዩ እዚ ነገር እዚ። ኩላትኩም ኣሕዋትና ድማ ኣሕዋቱ ሓግዝዎ፣ ኣብ ጎኑ ኩኑ፣ ኣጆኻ በልዎ። ካብቲ ዘለዎ ሽግር ንክወፅእ ድማ ኣብ ጎኑ ኩኑ ክብለኩም ይደሊ። እንተ ሎማዕንቲ ዝነበረኒ ምድላው ግን በዚ ዛዚመ ኣለኹ። እዚ ምድላው ተተመችኩም ላይክ እና ሳብስክራይብ እናገበርኩም ኣበረታትዑኒ ክብለኩም ይደሊ። ሰላም።